سلام زخبركم تغاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال كبلكم عن بابيت سالينا حقوس نغستي 76 كفال أما نيري أدن ملس اللابا ميدياتات مفتة رخيبا نحطو إيري أدن نخت ملس كدفع أجمرا انتخونا اتحطو نأما تررس لزبالتا هندرا إلا خت ملسا أيداليتن عدل انك تقبر شارلوت تسيئة مايكروفون كاب إيد أما وسيرا تزاربت حدا رسيعيو زتصنحو زي كافلكم توسخ زينا لني ጋዜጠኛታት ብናይ ሕቶ ምልክት ጠመትዋ ካብቲ ሒዛቶ ዝመጸት ቦርሳ ሓንቲ ደብዳቤ ኣውጽአት እታ ደብዳቤ ሕቶ ስራሕ ምቁራጽ ዝብል ጽሑፍ ብዓቢ ተጻሒፍዋ ነበረ ነዚ ዝረአየት ኤሪኣድኒ ሕርመት ልባ ጋለበ እታ ደኺመ ኸይበለት ንብዙሕ ዓመታት ምስ ኤችወርልድ ከም ማናጀር ኮይና ዝሰርሐት ኤሪኣድኒ ስራሕ ንኸተቋርጽ ሎሙዓንቲ حتى أقربات لنا نسلتي كل أب عبيت يتشولد استزاوت كيترى أن أمسجونكو أبز صعب سرحكن هيوتكن صبو عدلي من نيلكي نحطوخي بزي زخونة تتابعو تقبليون أصدقائيون اللخو إذا سنبل بزح غازيت إنياتات زلوون بقت أتازم حلالف زلو مدبنيو عب قدم بوزح تعذابيا شارلوت نحطو أتصرقو زلا محاور إريادني نقلوتو رزرز إلن دارقا مزارا خسئنا أدليا مدبا نزا أيكون النيرو نشارلوت نمفرراح طرحي نيرو نايبو حقي كتقبرو تثبيتاي نبران نخالي إلا زفا حدتا قدقوديا نساتا أتوا زلا بكا مقبريتا خوينا نشارلوت معرخو ندو آرمين كتكوناي تثبيتان اتحقنيا دليتا نسو زي مخانو انا فلت اتيا عبقدن كلو سبكسي حتى إريادني نام مدرخ متيقي مفانو زخونك قالاس معنا مبر شارلوت بإيدا أن أملكة تزاربت كم زفلت ولا لوكاسيو مسعانا يسرح مقراص دبدابي بوانيرو انتخونا بزي تفلت مخنيات نني إريادني طرح أصدقاتو تغرمت ولا دقا أقارا رزرزي بلوا أمبر تعبيتا قن بقليلو إيدان ختب أيفقدلان سلزي حق أنيا سميعيتا بوشتا قبيرا نابت مدرك كيدا نابتم غازيت أنيا تتأمتت بقدامنت نيتشورلد انترتيمنت أبزا حلفة عامتات نخعبس لزا حقوزني كمسقنو ميدلي كمون نميس غارشيا كمسقنا يدلي بزعبا مقراص ناي سرحقن بزح كزارب عيدلني اتزمنيو بسلام مفلاين صبوق مزان طرحيو نزن مقباركا ولا دا اتحطو ناي سرح مقراص يستقل ينبر بحنساب كابيش ولد يكرحقني انا خقبرو زقباني زيت تصافف انتولو أموداتا خبصحو فقادنياي زراخا خب ورقاقت انتلنون كومو سلازي ميس غارشيا بزو ودخن زخت سكافي بلان نيتش وردنا قدفكيوم نموديلاتكي كتمالي انديخي هاندبت حدا غازيت انيا زرباكي ودقت تالقا أتوا إذا حطو انت زي تحتتا كاب اتش ورلد بمفنوا بزو حيمت تحساسبان حجيقن إذا غازيت انيا بيتا زعبيت دخما يمتيوا كساب شارلوت باللعيبا زدالو تخوينو تسمعا أبزهم موت وين شيرول كمالا أي اختب لاي تخيلنيا بنت أرو مساي موديل أي وسدني إلا دحر انت وسيداون سما بخحدت كلا عليو سنانا خيسا رأسا أننا نقنقت ملسات برقص أيكو علوني معاسنا مدرخ ديوان
ተዛሪባ ወዲኣን ናብ ናይ ተዓዘብቲ ቦታ ተመሊሳን ኣይተረድኣን ነቲ ክንደይ መስዋእቲ ከፊላ ኣብ ዓመታት ዘጥረየቶ ሞያ ብቐንጠብጠባያ ብሓንሳባ ደሽደሽ ኣቢላቶ እዚ ኩሉ ሃለኽለኽስ ንነፍሰይ ንምጉዳእ ነይሩ እምባ እቲ ልኳስ ከደኣ እንታይ ኮይኑ ኣዝጊዱ ክሕግዘካ ይምሽልኒ እምበኣር ኣብ ልቡ ፍሉይ ቦታ እዩ ዘለኒ ዝብል ዝነበርኩስ ንኾንቲ እዩ ኤሪ ኣድኒ ናብ ወቐሳታት ኣበለት ኤሪ ኣድኒ ብሕዙን መንፈስ ካብታ ኣዳራሽ እናወፀት ኣማ ዓደወታ ረኺብካ ምስኣን ጥዑም ዶ ኣማ ሓሰበት ድሕሪ ሰዓታት እቲ ጽምብል ተዛዘመ ኣማ ነቶም ግድን ክትፋንዎም ዘለዋ ሰባት ተፋንያ ምስ ሪቻርድ ወፀት እንተኾነ ካብ ህንፃ ኤችወርልድ ውፅእ ምስ በለት ዘይተጸበይዎ ሰብ ክትጽበዮም ጽናዓቶም ኤሪ ኣድንያ ኣማ ክዛረበክ ደልየ ኣለኹ ኣማ ቀውኢላ ጠመተታ ኣዒንቲ ኤሪ ኣድኒ ቀይሖም ራእየቶም ብሰንኪ ሓዘን ደም ወላ ቁጥዐ ቀይሖም ዘለዎ ግን ኣይበረህላን ኣማ ንኤሪ ኣድኒ እንታይ ስምዒት ይስማዓሎ ትርዳእ ኣለያ ቅድሚ ገለ ሰዓታት እዩ ብሕርቃን ዝኣክል ኩሉ ነገር ተሓዋዊስዋ ነይሩ ስለዚ ካብ ሰብ እሊ ኢላ ነቲ ኣብ ውሽጣ ተቐብቂቡ ዝነበረ ቁጥዐ ከተተንፍሶ ነይሩዋ ሓደ ርግፀኛ ዝኾነትሉ ነገር እንተ ነይሩ ግን ንኤሪ ኣድኒ ሕርቃን እንተዘይኮይኑ ፍርሒ የብላን ሪቻርድ ንኸይበኣሳ ኣብ ቅድሚ ኣማ ደው በለ ኣማ ተረጋጊኣ ብኣይ ትሰከፍ ዝመስል ኣጠማምታ ጠሚታቶ ኣዒንታ ናብ ኤሪ ኣድኒ ኣዘረተን እንታይ ኢኺ ክትብል ደለኺ ንቻርሎት እንታይ ስለ ዝበልክያ ሰጊጓትኒ ወይስ ኣብ ቅድሚያ ገለ ዘእምና ስራሕ ሰሪሕኺ ኢኺ ጠንቂ ናይ ውድቀታ ንኣማ ሓላፍነታ ሰከመታ ኤሪ ኣድኒ ኣነ ንቻርሎት ከስማዓ ወይ ከእምና ይኽእል እየ ዝብል እምነት ድዩ ዘለኪ ኣማ መለሰትላን ቀጸለትን ንምንታይ ኢኺ ቅድሚ ንኻልኦት ምሕታትኪ ንነፍስኺ ዘይተሓትያ እስከ ንምንታያ ቻርሎት ዓቕላ ወዲኣን ሰጊጓትንን ኢልክ ንነፍስኺ ሕተትያ ደረጃ ስልጣነኺ እንታይ ምንባሩ ክሳብ ምዝንጋዕ በፂሕኺ ዝነበርኪ ክትመስሊ ወይስ ቻርሎት ብዕድመ ስለተዓብየኪ ከም ድላይ ክኽተና ሽውያ ትኽእል እዩ ዝመስለክ ነይሩ ነዚ ዘላቶ ደረጃ ሳላኻ ኣይኮነትን በፂሓቶ ሳላ ብቕዓታን ናይ ምርድዳእ መንፈስን ሰሓብነታን እያ ዕውቲ ሰብ ኮይና ምሳይ እናተኸራኸርኪ ንዓውን እንተዘይትለኽፍያ ከምዚ ኢልካ ይምወደቅክን ብኸመይ ክትርድዮ ነይርካ ኣይፈልጥን እየ ከም ዝርዳእኒ ግን ቻርሎት ንዓኺ ክተዋርደክ እንተደልያ እቲ ዝቐለለ ስራሕ እዩ ንዓኣ ኤሪ ኣድኒ ድሕሪ ቃላት ኣማ ምስማዓ ድንግርግር ኢልዋ ከይተረድኣ ንድሕሪት ንእሽቶ ሰጊማ ካብ ኣማ ረሓቐት ኣቐዲማ ካብቲ ኣዳራሽ ንስምዒታታ ጼራ ናብ መድረኽ እናደየበት እቲ ጸቕጢ ናይቶም ዝዕዘብዋ ዝነበሩ ሰባት ጥራሕ ነይሩ ሕጂ ግን ኩሉ ትሳዕብን ተረጋጊኣ ውሒጣ ምስ ኣሓቐቐቶ ፍርሒ ተሰማዓ ኣማ ንስምዒት ኤሪ ኣድኒ እናረአየት ብውሽጣ ብህድኣት ተፈሰሀት ንኤሪ ኣድኒ ዝጽበያ ዘሎ ጉዕዞ ዘፍርሕ እዩ ካብ ሕጂ ንድሓር ከምስ ኤሪ ኣድኒ ዝኣመሰለት ጓል ሕድርትና ዘፋጥጥ ምኽንያት የብላን ስለዚ ምስ ሪቻርድ ኮይና ኣብ ዝነበረቶ ገዲፋት ተኽደት ገና ጉዳይ ቻርሎትን ሉካስን ኣይተፈጸመን ኣሎ ሪቻርድ ንኣማ በቐረባ ብድሕሪኣ እናሰዓባ ኣዘኻኸራ ዕላምኡ ይኹን ውጥናቱ ሕቡኣት እዮም ከም ናይ ኤሪ ኣድኒ ብቐሊሉ ከተንብቦ ኣይትኽእልን ኢኻ ስለዚ ጥንቃቐ ዘድልዮ ሰብ እዩ እንተ ደኣ ወላ ንሉካስ ደድሕሪ ኤሪ ኣድና ስዒባቶ መን እዩ ንዓኻ ካብ ሰራሕተኛታት ንምንቅስቓሳትካ ዓይኑ መሊኡ ክጥምተላ መቐናቕንቲ እንተዘይብልካ ከም ናቶም
ምስ ኣያኻ ክትጠማመት ስለዝርዱ እዩ ንኸውድቐና ዝከኣሉ ክገብር እዩ ፍርሕ ዝበሃል ዘይብልክ እየ ክትመስሊ ማዕጾ ናይታ ቫን እናኸፈተላ ምንጭ ትብዓታ እናገረሞ ተዛረበ ኣብ መኪና ኣትያ ኮፍ ምስ በለት ዓቲባ መለሰትሉ ኣብቲ ቁኑዕ ኢለ ዝኣምነሉ መገዲ ይጓዓዝ ከም ዘለኹ እየ ዝኣምን ስለዝስ እንታይ ኮይነ ኢለ እሞ ክፈርሕ እታ ሓቢእኽዮ ዘለኺ ሰብኣይ ኣዝዩ ድኹም ሰብ ንስኺ ተኣልዮ ወይ ኣዝዩ ሓያል ምንጭ ትብዓት ክኸውን ኣለዎ ዘይተተሓማምቑ መጻምድቲ ኢኹም ኣይብልን እየ ስለዚ እቲ ቀዳማይ ድዩ ወላስ እቲ ዳሕረዋይ እዩ ስምዒታ ከይተቐየረ ርእሳ እናነቕነቐት ተዛረበት እዚ ንውልቃዊ ህይወተይ ዝምልከት ሕቶ እዩ ስለዚ ክትሓተኒ ይብልካን ኦው ፀገም የለን በሊ ብዛዕባ ምድላዋት ስእሊ ናይ ሄርቪዥን ንዘራረብ መስኮኑ ክንከይድ 3 መዓልቲ እዩ ተሪፍና ዘሎ ብዛዕባ ውልቃዊ ህይወታ ገዲፉ ካልእ ኣርእስቲ ኣልዓለ ቀንዲ ዕላምኡ ንኣማ ሓንቲ ብልፅቲ ዓለም ለኻዊት ሞዴል ንምግባር እዩ ማዕረ ማዕሪኡ እውን ስምኤች ወርልድ ንምዕባዩ ናይ ዓመታት ተመክርኡ ፍረፃማ ክሓፍሰሉ ይደልዩ ድኻም እናተረኣያ ርእሳ ነቕነቐትሉ 3 ፁርያት መዓልቲ ዕረፍቲ ኣለዋን ማለት ድዩ ብጣዕሚ ጽቡቕ እምበር ካብ ኤሪክ ከይተፈለኹ ክእኒ ሪቻርድ ብጎቦ ዓይኑ ነቲ ሓድሽ ስምዒታ ኣንበቦ ኩሉ ግዜ ስምዒት ኣልቦ ዘይምዃና ኣስተውዓለላ ብዝያዳ ብዛዕባ ትሕቡእ ተፍቅሮ ሰብኣይ ክትሓስብ ከላ ገጻ ብርህዩ ዝብል ነቲ ሰብኣይ ዝያዳ ንክፈልጦ ተሃንጤ ከመይ ዝበለ ሰብኣዩ ንኣማ ማዕረ ክንድኡ ኣብ ትሕቲ ቅፅፅሩ ኣእትይዋ ግድን ሓደ ረጊድ ቆርበቱ ድንብርቕ ዘይብሎ ክኸውን ኣለዎ ካብተን ክልተ ግምታቱ እታ ቀዳመይቲ ክኸውን ከም ዝኽእል ደምደመ ናይ ኣማ ምእላይ ዘድልዮ ሰብኣይ ንግበረ ኣይትግበረ ዝብል ሰብኣይ ዝፀወር ዓቕሊ ዘለዋ ኣይትመስልን ድሕሪ ነዊሕ ምጽባዮም ሊዛ ንኣማን ሪቻርድን ካብ ህንፃ ኤች ወርልድ ወፂያ ተጸንበረቶም ማዕጾ ናይታ ቫን ከፊታ እቱ ምስ በለት ብሓጎስ ክትስዕስዕ ጀመረት ይቕሬታ ንዊሕ ከምፅበይን ብምግባረይ ሓሓሊፍ እንዲ ዝተፈላለዩ ሕሜታታት ክሰምዕ ፀኒሐ ተዛረበት እሪኣድ ንጠለባ ብምፅዳቑ ሕጉስታ እትመስልኛ ንሻርሎት ንክትዛረባ እንድያ ናብ ቤት ፅሕፈት ሻርሎት ከይዳ ክትዋረድ እንተዘይኮይኑ ከይዳ ተፍርዮ ይብላን ሪቻርድ ተፀዊጉ ተዛረበ እንተኾነ ግን ኣሬል ኣብ ትሕቲኣ ከም ዘላ ከይትዝንጋዓ ግዜኣን ሓልያ ትፍንጀር ፈንጂ ኮይና እያ ትስማዓኒ ዘላ ስለዚ ጥንቃቐ ከድልየና እዩ እንተ ደኣ ኣቐዲማ ዝኾነ ምንቅስቓስ ዘይጌራ ኣቐዲምና ንንቀሳቐሰሉ ምክንያት የብልናን ኣማ ብዙሕ ስክፍታ ዘለዋ ኣይትመስልን ብዘይካ ኤሪክ እንታይ ተሓስባ ኣላ ክግምታ ዝኽእል ሰብ ዳርጋ የለን ሪቻርድ ብዛዕባ ትሕቡእ መልእኽታት ግምት ኣለዎ ስለዚ ንኸረጋግጽ ሓተታ ክሳብ ኤሪኣድኒ ኣቐዲማ ስጉምቲ ትወስድ ክትፅበይኽ ማለት ድዩ ኣማ ንሕቱኡ ብቓል ከይመለሰት ክምስ በለት ጽቡቕ ከም ዝገመተያ ብሓሳብ ኣረጋጊጻትሉ እቲ ቀደም ኣንጻር ኣንበር ይኹን ሕጂ ኣንጻር ኤሪኣድ ንኮነ ኣሬል እቲ ፍጻሚ ፍልሊ የብሉን ወንጨፍ ባዕላ ወቂዓስ ባዕላ ተእውዩ ነገሩ ዝፈሓር ኣብ ጉድጓድ መቕበሪተንያ ነዚ በፂሓቱ ዘላ ደረጃ ኣብ ምብፅሑ ቀሊል ዘይኮነ ተራየን ተፃዊተን እኩያት ኣብ ልዕሊኣ እከይን ክሓስቡ መሊሶም እዮም ፀዓት ዝኾንዋ ቻርሎት ንጣዕሳ ኤሪኣድ ንዝሰምዕ እዝኒ የብላን ሓንሳብ ኣብ ዝርዝር ፀላእታ ንዘተወቶም ሰባት ድሕሪ ሕና ኣብ ምምላስ ንድሕሪት ቁሊሕ ኣይትብልን እያ እሞ ከዓ ምስ ወደቑ ስሒባ ከተተስኦም ዘይሕሰብ እዩ እናተዛረበ ንምልልስ ቻርሎትን ኤሪኣድን ከም ተዋስእታ ኣቐሚጡ ኣብ ርእሱ ኣዋስአን ኣብ ቤት ፅሕፈት ቻርሎት ኮፍ ኢለን ከም ዘለዋ ገይሩ ዝቐርፀን ሓድሕድ ስምዒተን ተፀራርዩ ዝመስል
ቻርሎት ንህላዊ ኤሪኣድ ንኸይተገደሰት ርእሳ ኸይቕንዐት ንዝተፈላለዩ ወረቓቕቲ እናኣንበበት ትፍርሞም። ኤሪኣድኒ ንኽትዛረብ ንንውሕ ዝበለ ግዜ ሰጋእ ምጋዕ በለት። ካብ ኣብዚ ዕኒኒ ትብሊ ነቶም ዘይተጻፈፉ ስራሕውትኺ ምጽፋፍ ደይመሓሸክን? ቻርሎት ስራሓ እናጻፈፈት ሓተተት። ቻርሎት ንኤችወርልድ ንኽገድፋ ድላ የብለይን። ኤሪኣድኒ መለሰትን ቀጸለትን። እቲ ጌጋ ናተይ ምዃኑ ይርዳእኒ እዩ። ቀይዲ በታ ኮይነ ክሳብ ድለየ ንኽትፍጽምለይ ጸቕጢ ክፈጥረልኪ ነበረንን። ስለዚ ይቕሬታ ንሞያይ ብዘይከውን ኣገባብ ቁም ነገር ኣልቦ ክገብሮ ኣይደልኒ። ህይወተይ ሰኣን ትሕት ምባል ካዕነው ኣይደልኒ። ትዕቢታ ጉሒፋ ንብዓት ክትርሽሖ ጀመረት። ንመጀመርያ ግዜያ ንስዕረታ በዛ ኣገባብ ተኣምን ዘላ። ስራሕኺ ከም ተቋርጽዮ ኣብ ቅድሚ ሜድያታት ክሳብ ቃልካ ኣስሚዕኺ ኢኺ። ኣብ ሕጂ በፂሕ ክትልምኒ ብምህላውኪ ብገዛ ኢድክዶ ኣይኮንክን ኢኺ ንገጽ ክትጸፊዕዮ ዘለኺ። ቻርሎት ብልበየ ተጣዒሰን ካብ ጌጋይ ተማሂረን እየ። ብጃኺ ሓንቲ ናይ መወዳእታን ዕድል ሃብኒ። ነዚ ቃላት ዝሰምዐት ቻርሎት ነቲ ትሰርሖ ዝነበረት ስራሕ ኣቋሪፃ ቀኒዓ ጠመተታ። ዝርዳእክ ነይሩ እንተኾይኑ ብዙሕ ግዜ ዕድል ሂበኪ፣ ንስኺ ግን ኣይተጠቀምኩሎምን። ከመይ ኢሉ ሓደ ኣካይዲ ስራሕ ናይ ሓንቲ ትካል ብኸምዚ ኸማኺ ኣብ ትሕቲኡ ዘሎ ማናጀር እናተፈራርሐ ርእዩ ከምዚ ይርአየ ትም ኢሉ ዘጸቅጥ መን ይኽባል ንስኺ? ቻርሎት ብኣጻብዕታ ናብ ኤሪኣድኒ ካብ ጽፍሪ እግራ ክሳብ ጸጉሪ ርእሳ እናኣመልከተት ዘረባ ቐጸለት። ኤሪኣድኒ ነዛ ነፍስኺ ልዕሊ ዓቐን ኢኻ እተዓባቢኽያ። ከመይ ዲኽ ጌርኪ ኢኺ ኣብ መንጎይን መንጎ ኣማን ደው ክትብል ሓሲብኪ? ኣማ ኣባል ኤችወርልድ ንኸይትኸውን ዘይገበርኪ ኣይነበረን። ኣብ መወዳእታ ግን ኣይሰመረልክን። ንኸምዚ ኸማኺ ሓንቲ መን ምዃና ዘይትፈልጥ ሰብ ኣብዚ ኢንዳስትሪ ስራሕ ክትቆጽር ትደሊ ኢንተርቴንመንት ኣላ ኣይብልን እየ። ሓደ ክንጽረልኪ ዝደልዮ ነገር ኣሎ። ክሳብ ኣነ ኣካየዲት ስራሕ ናይ ኤችወርልድ ዝኾንኩ ደጊምኪ ኣብዚ ክትሰርሒ ኢልክ ከይተሓስቢ። ሙሉእ ኣካላት ኤሪኣድኒ ካብ ቁፅፅረ ወፃእ ኮይኑ አንቀጥቀጠ። ንመጀመርያ ግዜያ ቻርሎት ብዘይ መለሳ ተዋርዳን ተነኣእሳን ዘላ። እምበኣር ስምዒት ሕስረትን ውርደትን እዚ ዝመስል። ኤሪኣድኒ ብውሽጣ ሓሰበት። ልዕለዚ ንውርደታ ክትፀወሮ ኣይከኣለትን። ካብቲ ኮፍ ኢላቶ ዝነበረት ንኽትወፅእ ተበገሰት። እምበርከ ደጊመ ርእሰይ ከቕንዕ ክኽእል ደ? እተን ናይ መወዳእታ ተሪፈናኣ ዝነበራ ተስፋ ብቻርሎት ተሓንኪኸን እየን። ኣብ ሳልሳይ ደርቢ ምስ በፅሐት ምስ ሉኳስ ጎፍ ተባሃሃለት። ንቁሩብ ብዘይ ሰም ተጠማመቱ። ድሕሪ ቁሩብ ኤሪኣድኒ ንኻልኢት ዝኸውን ዓይና ዓመተቶን ተበገሰትን። ንኽትሓልፎ ኣብ ጎኑ ምስ በፅሐት ሕሹኽ በለቶ። ሕነይ ፍደየለይኻ ወላ ደኣ ቻርሎት ደድሕሪ ኤሪኣድኒ ኣይተስዕቦ ሓደ መዓልቲ ከም ዘይተርፎ ይፈልጥ እዩ። ስለዚ ሪቻርድን ኣማን ኣብ ጎኒ እናመችኦም ትምኢሉ ኣይክርዮምን እዩ። ዝገበርኩ ጌረ ሕናኺ ከም ዝፈደልኪ ቃል ኣተወልኪ፣ ሕናኣ ከም ዝፈደላ ቃል ኣተወላ። ቃሉ ምስ ሰምዐት ሓደ ዕዮ ዝፈጸመት ኮይኑ ተሰማዓ። ኣይጸንሐትን። ኣብ ሓደ ጸግዒ ተጸጊዓ ኣብ ከባቢኣ ሰብ ከም ዘየላ ኣረጋጊጻ ፊቕፊቕ እናበለት ጓሂኣ ከተውፅኦ ጀመረት። ኣነ ደኣ ዝኸጋጥመኒ ኢለ ዘይሓሰብኩ ብውሽጣ ሓሰበት። ግን
كأكو أري لابتاتي كسب زلا كبرين أغمال سعد لالني مالتي نتسفأ قلج رامت أوتلو دحرت انبلنا ايش ورلد ريتشارد بزعبا مقشقهم نخزراربو نأمانا بهير فيجن حيزو واخده ركبهم مسودقو نقز آن غبص حمس لي زحيزو وانتبقسه ولادا ناي سلسته معالتي عرفتي هاللقي حلم كتب لي بالكن مقشا خونا فليز بلا مدبات مزهلوكي حبرني يخي انت يقاط ما يفلتني ننتتات كدالو لني عم فللا يوم نابا انات امت تزاربه بزعبا حميتاتات بزح يتسكفني وترو بعلخ مستوات اخي يخي بزح يتسكف انت كقبر لنا بالليل يردعني اما عين عميتا رأس أننا نقنقت تزاربت وطر نايتا نسافر لنا فاريت نابلي زاس دو ديخا تكيت بعليك غزيه انتي مالتكيو دنقر قريل وط امتا عيز انحنقن حسابا تردو سبديخ مساخت مال دليخي إذا ما فاطمة كون زي بليو نفس راح يخو تخرج اللخي بحر كلهم كتسألوا له تخيلوا عدلات أزيب بزحيو أما حينا خفيتها بزيك قلت أمتتو كبرات تحتاتلت مدبنا سابسكرايب لايك شير كومنت بمقبار كتتابعونا كذكركم فتو كبرات تحتاتلتي سلام نكتالكم أزين دامسكنكو عبزغز الكفالي رغبنا سلام وسناي